እዛ ክዳን ባዕላ ሳገሩ። ይህን እዚህ አስቀምጠሽ ራይዋ። እዛ ክዳን ለይትቕይር ነገር፣ እዛ ክዳን ቀይር ለይትብልዋ። ኣረ ብቻ ግን ሶ እና ማዘር ታይትል ፈተና ሲ በዛ ኢለ በጎኑ እንድያ ትብል። ኣጋጢምና ደቂ ዓበይቲ ብቐደም ከም ዝሓለፈ እምነ ስለማይ ደርፊ ብሰለስ ቪድዮ እናሰራሕኹ መብራህቲ ኣቋሪፃትኒ። ምሲ ዝኾነ በቃ መብራህቲ ከይዳ ከምዚ፣ ከምዚ፣ ከምዚ እኒኦ በቃ ደቂ ዓበይቲ ርእዩ። ኣይ፣ ኣይ መብራህቲ ኣይ። እንታይ ኢሉ፣ እንታይ ኢሉ ባልኸ? ብቻ ፈተና ሲ በዛ ኢለ በጎኑ ዝኾነ ነገር እኒኦ ደቂ ዓሳ። 10,000 ኣቲና ዝኾነ ነገር፣ ዝኾነ ጉዳይ ህሊ ማለት እዩ። ኩሉ ነገር ለበገኒ ብቐድመ ቪድዮ እናሰራሕኹ መብራህቲ ኣቋሪፅኒ። እና መርሃ መዝጎ ደርፊ ክሊፕ ክስራሕ ሓስብኹ ነይረ። ኣብ ኣጋጣሚ ርእዮ እዚ ክሊፕ ብጣዕሚ ዝገርም ኮይኑ ርእየኒ ህየሳ የድልየ ኢለ ክሪኦ ጀሚረ እኒኹም። ሰላም ፍቕሪ ጥዕና ናኹም ይኹን ደቂ ዓበይቲ ኣመኒኹም ብጣዕሚ ፈተኩም ንኽረኩም ቤተሰብ ናተለጃ ኣመኒኹም ናለኹም። ኣነ እግዚኣብሔር ይመስገን ንሕና ስሙ ላሕናኹም ተስፋ ይገብር። ሎማዓንቲ ኣመንኩ ናብ መርሃ መዝጎ ሓድሽ ደርፊ ሪኣክት ንገብሮ ኢና። ቻናል ድሕሪ ሓሽኹም ሰብስክራይብ፣ ሰብስክራይብ፣ ላይክ፣ ሼር ኩሉ ዝግበር ገርኩም ደቂ ዓበይቲ ላና ሎማዓንቲ ቪድዮ። ሶ እንታይ ኢና ንገብር? ሃምተ ለመደ ደቂ ዓበይቲ ናብ ዩቲዩብ ናኸድና መርሃዊ መዝገቦ ቅድሚት መፁ እኒኦ። ደቂ ዓበይቲ ትብልኩም መርሃዊ መዝገቦ ዘይትፈልጥዎ ልሸዊት መዝገቦ ሓዋ እዩ። ሃመ ድማ ልሰመረ መዝገቦ ሓዎም እዩ። ግን ብጣዕሚ ኢና ዘለና ኣብ 5 መዓልቲ 100,000 እዩ ተራእዩ። ኣብ ነሽካ ዝሰርሐሉ ማለት ኢና። ሸዊት መዝገቦ ኩልና ንፈልጣ ኢና። ዝተወሰኑ ልሑፋት መዓልትታት ኤርትራውያን ናይ ሸዊት መዝገቦ ናብ ቅድሚ ደርፍታታ ካብ ዩቲዩብ ክለዓል ገይሮምላ እዮም። ሰመረ መዝገቦ ድማ ምስ ሸዊት መዝገቦ ምስ በዓላ ቤተይ ንስኺ ቤተይ ኢሎም ዝደረፉ እዮም። ቤተይ ንስኺ ቤተይ፣ ቤተይ ንስኺ ቤተይ። ኣም ድማ ናይ እያሱ በርሀ ደርፊ ሽራራይ ኣዶ ገድለ ኢሉ ደርፊ ኣብ ሓድሽ ከቨር ገይሩ ዝሰርሖ እዩ ሰመረ ማለት። ትግራየ ኣዶ ግለይ ብርሃነይ ደቲ ክብለኪ ኩልዕልዕ በለለይ። መርሃ መዝገቦ ና ፀሃየ ዮሃንስ ንምንታይ በይነይ ኮለል ዝብል ደርፊ ኣብ መድረኽ ተጫዊቶ ነይሩ። ንምንታይ ኮለል ዝብል ዓይነይ ደድሕረኺ። ሕዚ እውን ኣብ ደርፊ መፂና እኒኦ። ደርፊ ዝበሃል ኾና ሪኣክት ንገብሮ ኢና። እስቲ ብሓደ ኾና ንረእዮ ደቂ ዓበይቲ። ወይ ኣብ 5 መዓልትስ 100,000 ብጣዕሚ ንእሽተይ። ሄድፎን ይሽካሉ ገብር ኣነ ንስኩም ሰብስክራይብ ገብሩ ኢኹም። ከም እንዳልተለመደ 1,080 ኢና ንገብራ ምሽ ዶ? ሳሉላ፣ ሳሉላ፣ ሳሉላ ኢንተርቴይንመንት። እሺ፣ ሳሉላ እዩ ፕሮድ ገዝኦ። ኮኸብ ይሰርሕ ኣሎ፣ ለባሲ ይሰርሕ ኣሎ። እንታይ እዩ፣ እንታይ እዩ ጎርና እዚ መስቀል ሽፍን የብሉ፣ እንታይ ኢና ገርና እዩ? እዚ ሓሳብ ድማ እዚ ደርፊ ወቕቱ ዝሓለ ደርፊ እዮም ናብሩ እዮም ነይሮም። ንፃወሮ ፍቕረይ ፅምም ንበሎ። ግጥሚ መርሃዊ መዝገቦ ንባዕሉ እዩ፣ ዜማ ድማ ናትናኤል ባህታ፣ ምቅናር ናትናኤል ባህታ። ናትናኤል ባህታ ማለት ዕፅወ ክበይ እናሃለና፣ ኣብዚ እናሃለና ዝነበሩና ገድል ደርፍታት ዝደረፎም ደርፍታት እዮም። ናንኡ ደርፊ ዝሰርሐ እዩ፣ ወዲ ኣልዚኣ እዩ። ኣብዚ ቪድዮ ከእትልኩም እየ፣ ስማ ረሲዐ ይቅርታ እና። ኣብ እዋን ፈተና መመሊስካ ትስሓል ዘይትዛረብ ባሕሪ፣ ወትሩ ሓያል ማዕበል። ኣብ እዋን ፈተና መመሊስካ ትስሓል። ናትናኤል ባህታ ማለት ኣብ ንገራርም ናይ ትግርኛ ደርፍታት ፕሮዲስ ዝገብር ለቀናብር ጅግና ቆልዓ እዩ። መልክዑ ርእየ ይፈልጥ እዩ። በቃ ብስርሑ እየ ዝፈልጣ እና ናትናኤል ባህታ ማለት ሓሪፍ ስራሕ ዘለዎ ቆልዓ ኢና። ዝገርም ደርፊ እዩ ዝኾነ። ኦ ሰበይ፣ ንግዜ እዩ ጽላለይ፣ ከይትደሃሊ ኣጆኹም ለለይ። ሓቦ ግበሪ፣ ከይትሰዓሪ፣ ኣይ። ፈተና ግድን ኮይኑ ብዙሕ እዩ። ፈተና ግድን ኮይኑ። እዚ ሜክኣፕ ሪኢኹሞ ዶ? ሙዝ ላይት ተደሚሮማ የንፀባርቕ ኣሎ። ላብ ትሪኦ ኣለኹም ዶ? እዚ ሪኦ። እዚ እንትን እዚ ሜክኣፕ የንፀባርቕ ኣሎ ላብዚ። ብዙሕ እዩ ዝያዳይ ክንዲ ዝጾም። ጽምም እንተ እዚ ሰብኣይ እዚ ሲ ኣብ ዳ ቢቦይ ቶሚ ማን እንደሆንሽ ታውቂያለሽ ዝብል ደርፊ ማለት እዛ ክዳን እዚኣ ገይሩ እኒኦ። ጽንሑ ኣርእየኩም። ሕዝስ፣ ተገደደስ ክዳን ነው የተቀየሩ። እ? ተገደደ፣ ተገደደስ፣ ተገደደ፣ ተገደደስ፣ እ? እዛ ክዳን ነው የተቀየሩ። ካሊእ እሞ ይጽንሐና። እዛ ክዳን ነው የተቀየሩ። እ? በተለይ አንቺ ምን እኮ ነው? ትሪኦ ኣለኹም ንሱ ኣብዚ እኒኦ። እዛ ክዳን ባዕላ ሳገሩ። ይህን እዚህ አስቀምጠሽ ራይዋ። እዛ ክዳን ለይተቐይር ተገደደ። እዛ ክዳን ቀይር ለይተብልዋ። ኣረ ብቻ ግን በቃ። ኢልና ሓብተይ ግድን ኢና ክንሰግሮ። ባህሪ ኣዩ ቁያ ናብራ። ፈታኒት እያ ዓለም መከራ ዛጉርኑ። ኣብቲ ሰበይ በልዳ፣ በልዳ ንኻሎ፣ ንኻሎ። ኣብዚ ደስ ሜካፕ ኣብዚሖምና ብጣዕሚ። ኣብ ጽባሕ ካሊእ ብርሃን ኣሎ ዋላላላ። ፍቕረይ ብዝኾነ ሃየ ሓደራ ንሕለፎ ግዳ ጸኒዕና ሓቦተ ቀነቴ ክንሰግሮ ኢና። እዚኣ ስንሽ ስንፈተ ግጥሚ እኒአዎ ደርፊ። ሓደራ ስንፈተ እንትን ኢሉ ባኪት እውን ዕረፉ። ኣብዚኣስ ንእሽተይ ዝኾነ ከምፃእ ደሊ ለብዚ ሲ ኣባት ዝኾነ ነገር ሓቂ ክተምፅኦ ትደሊ እሞ ዝኾነ ምምፃእ ይኣበይካ ሃም ዝኾነ ነገር ከምፅእ ደሊ ሲ ዝኾነ ግን ብቻ ንእሽተይ ስንፈተ ግጥሚ እኒኦ ኣብዚ ኣጋ ክድረብ ከባቢ። ክንደይ ደቃ ተደሪቡ እኒኦ? 1 ደቃ 48፣ 2 ደቃ ገለ ዝኾንስ ድረብ ማለት እዩ። ኣየ። ኣሚነይ ኣልቦ ልሳን የለን እዩ ዘይፍተን ጥዕና ጥራሕ እምበር። ያ፣ ጥዕና ጥራሕ። ከምዚ ኢልና ዶ ኸይንነብር ከምታ ፀሓይ ዓሪባ ትበርቕ። ያ። ኩሉ ኣብ እዋኑ እዩ ዝብል ተፀሓየ ሽግር ኣብ ዝባና ከቶ የደልደለና እምበር ኣይውድቐን። ካብ ጸማምነ ብርሃን እያ ጽባሕ ህይወት ክንወጾ ኢና ተዓቐበት። ተስፋ ጥራይ እምበር እንታይ ኣሎ ዘይስገር ሓላፋዩ ኩሉ ነገር ሓቦ ግበሪ ንቁሩብ ግዜ እዩ ወለላየ ፍቕረይ ከኣሊ ከይተ ኣብዚ ስሪኹም ኢኹም ሽፍን ነይቲ ማለት ካብዚ ሙሉእ ክዳን ነይቲ ትገብር እንታይ ችግር እኒኦ? ከምኡ ተገብረ። ሕለሊ። እቲ ዳይሬክተር ሳብ ተገብረላ። ተስፋ ግበሪ ምእንተ ፍቕሪ ዝኸፈልናዮ ቀሊል ደልከዮ። ሕቶስ እስ ክኽፈት ዘይብሉ እዩ፣ ክሽፈን እኒአዎ ኣብዚ ማለት ትሪእዎ ኣለኹም ነዚ እዚ ክኽፈት ኣይግባእ። ምክንያቱ ብፃውንቲ ቆልዑት እዮም ኣርይዎ። እዚ ነገር ካብ ቆልዑቶም ናረይ ተዓዊት ኣለዉ እኮ እቶም ሰባት እዚኦም ናብ ዝሙትና መታይ ዕድሎም ዝለዓለ እዩ። ኣና እኮ ካብ ቆልዑትና ናብ ዝሙት ፊልምታት ናርኣና ሰላዕና እኮ ኢና። ብዙሕ ሰብ ትሪእዎ ኣለኹም ዓብዩ ዝበላሸ ኣለና። ጥንቀቑሉ በይዛኹም ቆልዑ ስለ ሪእዎም ሽፍን በቃ ሽፍን ሽከብዚ። ኣየ። ኣሚነይ ኣልቦ ልሳን የለን እዩ ዘይፍተን ጥዕና ጥራሕ እምበር ከምዚ ኢልና ዶ ኸይንነብር? ኣታ ወዲ ካልእ ትደፍእ ባዕልኻ። ዓሪባ ትበርቕ። የፋ ዘላሊስ። ኩሉ ኣብ እዋኑ እዩ ዝብል ተፀሓየ ሽግር። እዚ ለሪእዎ ሪእኹሞ ኣሕዋት? እዚ ለሪእዎ ከምዚ እዚ ክኾን የብሉ። በቃ ድሕሪ ረጊም ተኻእለኩም መጠንማ ሃምና ዓይነት ነገር ለይ ክተይርኡና ሞክሩ ኢኹም። ኣብ ዝባና ከቶ የደልድለና እምበር ኣይውድቐን። ካብ ጸማምነ ብርሃን እያ ጽባሕ ህይወት ክንወጾ ኢና ተዓቐበት። ተስፋ ጥራይ እምበር እንታይ ኣሎ ዘይስገር ሓላፋዩ ኩሉ ነገር ሓቦ ግበሪ። ሪኢኹም? እዛ መኪና ዳ ኣብያት ምስራሕ ንእሽተይ ዶ ተዓጊሶም ደፊኦማ ትሰርሕ ኣላ። በቃ ህይወት ሃሙ እዩ። ንእሽተይ ችግር ክመጽእ እዩ፣ ችግር ምግፋጥ እዩ በቃ። ድሕሪኡ ልመጽእ ኣብ መኪና ተላዒሉ ክኸድ እዩ ንቕድሚት። እቲ ችግር ተፈቲሑስ ዓወት ክመጽእ እዩ። ንቁሩብ ግዜ እዩ ወለላየ ፍቕረይ ከኣሊ ከይትሕለሊ ተስፋ ግበሪ ምእንተ ፍቕሪ ዝኸፈልናዮ ቀሊል ደልከዮ። ደስ ይላል። ብጣዕሚ ዝገርም ደርፊ። ጥዕና ጥራሕ እምበር ኩሉ ነገር ይሓልፍ ሰባት። ሰው ደቂ ዓበይቲ ብጣዕሚ ዝገርም ደርፊ ማለት በቃ ከምዚ ይፅበ ኮይኑ ደስ ዝገርም ደርፊ ኮ ዝገርም መልእኽቲ እኒኦ እዚ ደርፍና። በቃ ጥዕና ጥራሕ ንስኻትኩም ትዕግስቲ ተስፋ ኣይትቑረፁ ብቻ እምበይ ለበልኩሞ ነገር ላዕልኩም ነገር ክመፅእ እዩ። ሉልና ኢና ለሽካዕ እዚ ዩቲዩብ ንሰርሕ ደቂ ዓበይቲ ሽሕ ያተና እኳ ኔርና እቲ ነስ ሽሕ ደቂ ዓበይቲ ላዚ ላ ዘርኹምና ኣነ ብጣዕሚ ፈትየ እኒኦ ደርፊ ብጣዕሚ ተመቺኒ ብጣዕሚ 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 ደስ ኢልኒ። ንእሽተይ ሃም ኣለኹም እንታይ ነይራታ ጉድለት ናዛ ጓል ኣጥዋታ ስለ ዝተረአ ነበረ ማለት ቆልዑ ስለ ዝርእይዎ እዩ። ቆልዓ ዝተርእዩ ስተ ዓይነት ስምዒት ክስምዖ ይኽእል እዩ ማለት ዝሕሰብ ደልና። ዝገርም ደርፊ ክሊፕ እዩ። ሃም ልግብኦ ግን የተረእየልኒ። ወቕቲ ልሓልዮ እናበልዎ ደርሳት ልሓቆም እዮም። በቃ ልዚ ግዜ ዝሕልው እዩ። ኣየኹም ተስፋ ኣይትቑረፁ። ንፃዕር ብቻ ዋና ጥዕና ተሃልዩ ኣብርሃም ኣፈወርቂ ለይልዎ እዩ። ጥዕና ናማራርኹ ስራሕ ይብለይለስ ጥዕና ለይብሉ ምስ ረኣኹስ ገለ ንለ ኣብርሃም ኣፈወርቂ። ደቂ ዓበይትና ልምዓት ቪድዮ እዚ መስል። ሰብስክራይብ ላይክ ጎደኹም ብቐጣሪ ሽከር ግን ብልኹም ይመችኹም ደቂ ዓበይቲ። ይመችኹም።